ብዛዕባ ሕማም ሽኮር 2 እንታይ ትፈልጡ? ሕማም ሽኮር ብውርሻ ማለት ካብ ወለድኻ ዝመሓላለፍ ክኸውን ተኽእሎ ኣለዎ። ብኻልእ እውን ብመሰረት ቅዲ ናብራ፣ ዓይነት ልምድታት ኣብ ህይወትካን ብጭንቀትን ቀመማዊ ብከላታት ክምዕብል ይኽእል። ቅዲ ናብራ ክበሃል እንከሎ ዓይነት ልምድታት፣ ትወስዶም ምግብታት እንታይ እዮም? ሽኮራዊ ትሕዝቶ ዘለዎ ምግቢ ምዝውታር፣ ጻዕዳ ሕሩጭን ልዑል ቅብኣታዊ ትሕዝቶ ዘለዎ ምግቢ ምውሳድ፣ ኣካላዊ ምንቅስቓስ ዘይምዝውታር፣ ካልእ ናይ ሽጋራ ምትካኽ፣ ከምኡውን ልዑል መጠን ኣልኮላዊ መስተ ምዝውታር፣ ዋሕዲ ድቃስ ምህላው፣ ስነ ኣእምራዊ ሻቕሎት፣ ጭንቀት፣ ተርባጽ፣ ህንጡይነትን ምስ ዝህልወካ፣ እቲ ዝለዓለ ናብዚ ሕማም ናይ ምቅላዕ ዕድል ኣለካ። ምኽሳዕ ማለት ልዑል ሚዛን ሰብነት ምውናን እውን ሳዕቤን እዚ ሕማም እዚ ክኸውን ይኽእል እዩ። ሕማም ሽኮር 2 ሓደ ካብቶም ብናህሪ ዝሕንበቡን ህይወት ሰባት ዝቐዝፉን ዘለዉ ሕማም እዩ። እዚ ሕማም ንሱ ጥራይ ዘይኮነ፣ ንሱ ዘስዕቦም ተወሳኽቲ ሕማማት ከም ወቕዒ፣ ሕማማት ልቢ፣ ሳምቡእ፣ ነርፍታት፣ ምድንዛዝ እግሪ፣ ቀጻልነት ዘለዎ ረኽሲ ኣካላት እውን የስዕብ። ሕማም ሽኮር ነብስና እኹል ኢንሱሊን ዝተባህለ ባእታ ከፍሪ ምስ ዘይክእል ወይ ኣካላትና ናይ ኢንሱሊን ተጻዋርነት ምስ ዘማዕብል፣ እዚ ማለት ኣካላትና ናይ ኢንሱሊን ስምዒታቱ ምስ ዘቋርጽ ወይ ምስ ዘውድቕ ዝስዕብ ግብረ መልሲ ኮይኑ፣ እዚ ድማ ዝለዓለ ሽኮር ኣብ ደም ብምምዕባል ነቲ ሰብ ናብ ሕማም የውድቖ። ሕማም ሽኮር 2 ካብ ዘርእዮም ምልክታት፣ ኣዚኻ ትደክም፣ ጥሜት ይስምዓካ፣ ሽንቲ ብቐጻሊ ምምጻእ፣ ዓይኒ ምድካም፣ ጾታዊ ርክብ ስምዒታት ምንካይ፣ ኣእጋር ምድንዛዝ፣ ቁስሊ ምርካስ ወዘተ። ሕማም ሽኮር 2 ኣብ ነብሰ ጾራት እውን ክርአ ተኽእሎታት ኣለዎ። እቲ ጠንቂ ኣብ እዋን ጥንሲ ዝፍጠር ምቅይያር ወይ ምምዕባል ሆርሞናት ኣብ ኣካላት ነብሰ ጾርን ትዕሸልን፣ ዓቐን ሽኮር ዘልዕልን ናይ ኢንሱሊን ተነቃፍነትን ከርኢ ስለ ዝኽእል፣ ብኡ ናብ ሕማም ሽኮር ክምዕብል ይኽእል። ኣብ ዓለም ልዕሊ 537 ሚልዮን ኣህዛብ በዚ ሕማም ዝነብሩን ዝሰቐዩን ክኾኑ እንከለዉ፣ ኣገባብ መነባብሮን ልምድታት ደቂ ሰባትን ኩነታት ህይወትን ከም ዘለዎ እንተቐጺሉ፣ ኣብ ዝቕጽል 20 ዓመታት በዚ ሕማም ዝሰቐዩ ኣህዛብ ቁጽሪ ናብ 700 ሚልዮን ክብ ክብል ከም ዝኽእል ግምታት ኣሎ። እዚ ሕማም ንምምካት ብዙሕ ገንዘብ ከም ዝሓትትን ኣብ 2021 ጥራይ ልዕሊ 1 ቢልዮን ዶላር ኣሜሪካ ወጻኢ ከም ዝተገብረን፣ ዝበዝሑ በዚ ሕማም ዝሳቐዩ ደቂ ተባዕትዮ ልዕሊ ደቂ ኣንስትዮ ምዃኖም፣ ዕድሚኦም ድማ ካብ 20 ክሳብ 79 ዝርከቡ ኮይኖም፣ ዝበዝሑ ኣብ ከባቢ ማእከላይ ምብራቕን ኣፍሪቃን ዝርከቡ ኣህዛብ እዮም። ገለ መጽናዕትታት ከም ዘረጋግጽዎ፣ ከባብያዊ ብከላ ከምኡውን ምስ ማይን እንሰትዮ መግቢ እንበልዖም ሓጺናዊ ትሕዝቶ ዘለዎም ባእታታት ከም ኣርሰኒክ፣ ካድሚዩም፣ ሊድ ዝበሃሉ ኣብ ውሽጢ ኣካላትና ነድሪ ብምፍጣር መስርሕ ኢንሱሊን ብምርባሽ ልዕሊ ዓቐን ሽኮር ኣብ ደምና ከም ዝተርፍ ወይ ከም ዝረአ ይገብሩ። እዚ ድማ ናብ ሕማም ሽኮር 2 ይምዕብል። ከምኡ እውን ብጭንቀት ዝሳቐዩ ሰባት ዝለዓለ ናይ ሕማም ሽኮር 2 ናይ ምጥቃዕ ዕድል ከም ዘለዎም መጽናዕትታት የረጋግጹ። ገለ ካብ መከላኸልን ሜላታት መድሃኒትን፦ ምንቅስቓስ ኣካላት ምዝውታር፣ ጥዑይ ምግቢ ምውሳድ፣ ማለት ውሑድ ሽኮር ዘለዎ ምግብታት ምዝውታር፣ ሓሰር ዝበዝሖ ምግብታት ምውሳድ፣ ከም ፓስታ፣ ሩዝ፣ ጻዕዳ ባኒ፣ ዝተመስርሑን መመቀሪ ዝበዝሖም ምግብታት ምንካይ፣ ሽጋራ ምትካኽ ምቁራጽ፣ ትወስዶ ዓቐን ኣልኮላዊ መስተ ምሕላው ወይ እውን ዘይምስታይ፣ ከም ልምዲ ኩነታት ጥዕና ምሕላውን ምክትታልን፣ ዘይምኽሳዕ ማለት ሚዛን ሰብነትካ ምጉዳል። ምስ እዚ ሕማም ሽኮር 2 ትነብር እንተኾንካ፣ ዝወሃበካ ናይ ከኒና ወይ መርፍእ መድሃኒታት ብግቡእ ምውሳድን ምክትታልን፣ ናይ ዓይኒ መርመራ፣ ናይ ደም መርመራ፣ ናይ ሽንቲ መርመራን ካልእ ምስኡ ዝተኣሳሰሩ መርመራታት በብግዜኡ ምግባር ክጥቀሱ ይኽእሉ። ሕማም ሽኮር 2 ብዓለም ለኻዊ ዓይኒ ተራእዩ፣ እዚ ሕማም ሓደ ካብቶም ብቕልጡፍ ሰባት ዘጥቅዑን ልዕሊ 10 ሚእታዊት ካብ ህዝቢ ዓለም ምስዚ ሕማም ከም ዝነብሩን ንእሽቶን ህጻናት እውን ከይተረፈ ዘጥቅዕ ዘሎ ሓደገኛ ሕማም እዩ። ስለዚ ነዚ ናህሪ ንምዕጋትን ንዝሓመሙ ዝግባእ ክንክንን ሕክምናን ንኽረኽቡ ናይ ኩሉ ማለት ውልቀ ሰባት፣ ትካላት፣ ጉጅለታት፣ ማሕበራት ከምኡውን ናይ ምምሕዳራት ዓብዪ ሓላፍነት እዩ።